ዘሐጉስ ብስራት ነንበብቲ። ብሉጽ ህይወት ምስ ምሉእ ጥዕና ክህልወና ንደሊ ዶ? እሞ ንቐደም በሉ፣ ጥዕናናን ጥዕና ካልኦትን ክንሕሉ፣ ብልጽቲ መጽሓፍ ብቋንቋ ትግርኛ ኣብ ዕዳጋ ተቐሪባትልኩም ኣላ። ዓይነታት ወቕዒ ሓንጎል ምስ ዝተፈላለዩ ሕማማት መንሽሮ፣ ናይ ልቢ ጸገማት ይኹኑ ዘሸግሩ ነእምሮ፣ ነድሪ ጸላም ከብዲ ምስ ሕማማት ኩሊት፣ ኮታስ ካብ ዝለዓለ ክሳብ ዝተሓተ ኩሎም ዓይነት ሕማማት ንምፍላጥ መጽሓፍ ከመይ ጌርና ወነንቲ ሙሉእ ጥዕና ንኸውን ኣብ ምዕዳግ ንስለጥ። እዛ ብልጽቲ መጽሓፍ ሕማም ንምክልኻል ጥራይ ኣይኮነትን ትሕግዘና፣ ዘለውና ጸገማት ጥዕና ኣብ ምፍዋስ እውን ክትከውን እያ ጠቓሚትና። ብናይ ሕክምና በዓልቲ ሞያ ኣብ ልዕሊ ምጽሓፋ ብብዙሓት ሓካይም እውን ተፈቲሻ እያ ሓሊፋ። ኣስተውዕሉ፣ እዛ መጽሓፍ ንዓናን ንደቅናን ንዝኾነ ዝስምዓና ቃንዛ ይኹን ሕማም ገንጺልና ክንውከሳ ስለ እትኽእለና ኣብ ነፍሲ ወከፍ ቤት ክትሓዝ ኣገዳሲ እዩ። መኣስ ጥራይ ብሞያ ነርስን ተሓጋጋዚ ነርስን ንዝስልጥኑ ተምሃሮ እውን ሕማማት ብደቂቕ ኣዕሚቖም ንኽፈልጡ እትሕግዝ ኣገዳሲት መጽሓፍ እያ። ስለዚ ካብ ሓሚምካ ሕክምና ተኸላኺልካ ጥዕና እዩ እሞ ነዛ ኣገዳሲት መጽሓፍ ንወንና። ነዛ መጽሓፍ ኣብ ዝተፈላለያ ሃገራት ክትዝርግሑን ክትገዝኡን እትደልዩ በዚ ዝስዕብ ናይ ዋትሳፕ ቁጽሪ ክትረኽቡና ትኽእሉ ኢኹም። በዓልቲ ሞያ ጥዕና ደራሲትን ሪመይ ተስፎም ቅድሚ ሕጂ እውን ከም ውርሻ ፍልጠት ንህጻናት፣ ዛንታ ቀዳሞት፣ ጽባሕ ሎሚ ኣይኮነን፣ መሶብ ኣደ ወዘተ ዝብላ 13 መጽሓፍቲ ዘቕረበት ብልጽቲ ጸሓፊት ምዃና ኣይንዘንግዕ። ኣብ ቀረባ ግዜ እውን ሓንቲ ንጣብ ካብ ታሪኽ ትማሊ ትብል ኣደናቒት መጽሓፍ ከተቕርበልኩም ምዃና ተበስር። ከመይ ጌርና ወነንቲ ሙሉእ ጥዕና ንኸውን? ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ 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 ሰብ ኢሎም። ወይ፣ ሄይ፣ ጓል ኣታ ዓርከይ። ዓንዳይ። ጓል ዓርከይ፣ ጓል ዓርከይ፣ ከመይ፣ ጓል ከመይ፣ ዓርከይ። ከመይ፣ ከመይ? ከመይ ኣለኺ፣ ከመይ ኣለኺ? ሕራይ ዶ ኣለኺ? ከመይ ኣለኹም? እንሀናልኪ፣ እንሀናልኪ። ዋይ፣ ረቢ ዓንዳይ፣ ከመይ እሞ ነይሩ መገሻ? መገሻ ግርም፣ ጽምዋ ገዲፍካ ንሄልኪ ግርም ወሪሕና። ዋ። ኣነስ ብፍላይ እዞም ዓበይትስ ናይ ደገ መገሻ ጽቡቕ ኣይኮነን ክብሉ እየ ዝሰምዕ። ንመጀመርታ ግዜ ግን ንዓኹም ጽቡቕ ክትብሉ ሰማዕኩ ኣልዕል ማለት። ኣቢሎም፣ ኣልዕል ኣቢሎም። ኣነስ ሓቆም እንድዩ ዝመስለኒ ነይሩ። ሕጂ ግን ርእየ ከለኺ ኣብኡ ኮይኖም ሕማቕ እዩ ዝብልኹም፣ ሕማቕ እዩ ዝብሉ፣ ነቲ ጽቡቕ ንበይኖም ክቋደስዎ ዝደልዩ ጥራይ። እወ። እዚ ትዛረብዎ ዘለኹም በንጻሩ ድዩ? ሓቂ እምበር እዩ። እቲ ቅድም ሰማዕክዮ ይበል ምጻር። እዋ። ስደት ጥዑም ተኾይኑ ደኣ እሞ ስለምንታይ ንስኹም ናብዚ መጺኹም? ወይስ ጓል ሓውኹም ወይ ሰጒጓትኩም? ወሪድዋ፣ ንሳስ ኮፍ እንዳ በለትኒ። ግን እታ ጓለይ ንበይና ገዲፈያ ስለ ዝኾንኩሲ ምቕሳን ስኢነ። ዋ፣ ኣንቲ ሓቂ ድያ ሓይሽን? ልዕሊ ሜሪ ጓለይ ከኣኒ፣ ልዕሊ ሜሪ ጓለይ ነዛ ቦታን ንደቦጭ ኣቦኽን ካብዛ ዓይነይ ምኽዋል ኣብዮም። ኣንቲ ካብ ሰብሲ ቦታ ይናፈቕ። ኣቢ ዓንዳይ፣ ኣብ ምስ ከድኩም ዶ ሕክምና ኣቲኹም ነርኩም ኢኹም? እንታይ ማለት ኪ? እንድዒ፣ እዞም ጸዓዱ እኮ ዘይገብርዎ የብሎምን። ዋ፣ እዛ ለባም ልብኹም ሲ ብኦፕሬሽን ቀይሮምልኩም ከይኮኑ። ሕጂስ ብኻልእ ኣዘራርባስ ዓሻ ትብልኒ ኣለኺ ማለት ድዩ? ኦ፣ ደፊረ እኳ ከምኡ እንተዘይበልኩ፣ ናይ ዓያሹ ዘረባ ትዛረቡ ከም ዘለኹም ግን ክነግረኩም እየ ዝደሊ። ከመይ ማለት? ከመይ ማለት? ዋ፣ ይትረፍ ዶ እቶም ከክንዳኹም ኣብ ገዛ ከም ስታላ ተዓጽዮም፣ ብቁርን ኣሳሒታን እናተበልዑ ኣብ ሳለስቲ ዓደይ ዓደይ ዝብሉ፣ እቶም መንእሰያት ከማን ኣሕ እንዳበሉ ነብሩ ከም ዘለዉ ጽቡቕ ገይረ እየ ዝፈልጥ። ኮፍ በሉ ጓል ዓርከይ፣ ኮፍ በሊ። ንዕሞ ኮፍ በሊ፣ ንዓ ክርዳእኪ እየ። ንዕሞ ኮፍ በሊ። ሕራይ እስከ እንታይ ኢኹም ተረድኡኒ? ዋ፣ ወይለከ፣ ኣንቲ ናበይ ደኣ ደሊኺ? እየ፣ ካብ መዓስ ትሓትኒ ዳ? ትማሊ እንታይ ደኺልክኒ? ካብ ቤተ ክርስቲያን ኣቐዲስኪ ምስ መጻእክሊ፣ ናይ ባሕቲ እውን ባዕለይ ከስትየኪ እየ ደይበልክኒ? እሞ ነዲኻ ከም ተማባጻዕካላ ዘይኮነስ፣ ዕዳጋ ከም ዝጸንሓካ እዩ ትብል ምስላ ኣይትግጥምያ እንዲኺ። ከይደግሲ፣ እቲ ምስላታት ናይ ኣባሓጎታትና ከከም ዝጥዕመኪ ትገማጥልዮ። ግምጠልቲ እምሮ። ዋእ፣ ክሳብ መዓስ ደኣ እሞ ኣባሓጎታትና ከም ዝበሉ እንዳበልና ክንምስል ክንነብር? ሕጂስ ከኣ እባ ናትና ክንምህዝ? ኣይ፣ ዓቕምኺ ሕሰቢ። እስኺ ብከምዚ ዘየለኺ? ሓቀይ እንድየ እሞ። ነቶም ምህሮ ዘይጸገቡ ኣባሓጎታትናን እነሓጎታትናን ከም ዝበሉ እንዳበልና ክንነብርስ ቅኑዕ እዩ? ተወርጺጽለይ እኳ እዩ። ከም ናይ ቀደም ሰብ ደኣ እሞ ኣበይ ክርከብ? በሊ ክትፈልጢ ነዛ ዝሓተትክያ ሕቶ ኣነ ዘይኮንኩ ንሳቶም እዮም ዝምልሱልኪ። እዋ፣ ኣታ ማማ ገለ ኮይና? እንታይ መጺኒ እየ ገለ ዝኾንኩ? ንሳቶም ደኣ እሞ ቀደም ዝሓለፉ ከመይ ኢሎም ክምልሱለይ? ንሳቶም ተሓለፉ ቃሎም ኣይሓለፈን። ሳላኦም እምበር ካባኻትኩም ደኣ ቀደም ዝተረፍና። እዋ። ኣነ ተወሊደስ ነዛ ሕቶ እዚኣ ከም ዝሓታ ኸኣ ፈልጡ ነይሮም እዮም። በሊ እስከ ሓራይ እንታይ ኢሎም እዮም ከመሊሶማ? ካብ ናይ ሎሚ ምህሮ ናይ ቀደመ እምሮ ብምባል። እንታይ ኾንኪ ትስሕቂ? ወይለ። ኣንቲ ንኸይትጫረትዎም እዮም ከምኡ ዝብሉኺ ዘለዉ። ዋ። በሊ ድሕሪ ሕጂ ኣብኡ ኮይኖም ሪኤ ከለኺ ስደት ሕማቕ እዩ፣ ናብዚ ገጽኩም ከይትመጹ ንዝብሉኺ፣ እ? በቲ ቋንቋኺ ጌርኪ። ሽጣራኹም ደውሩ፣ ሽጣራኹም ደውሩ። ሕማቕ እንተኾይኑ ደኣ ንዓኻትኩም ዳኛ ዶ ዋላ ፖሊስ ኣሲሩ ኣዚዙ ኣብኡ ኮፍ ኣቢሉኩም፣ እ? ገዲፍኩሞ ዘይትመጹ እዩ ክትብልዮ። እወ፣ ወረ ንበራሪ ኸኣ ትብልዮም፣ ንበራሪ ኸኣ ትብልዮም። ወይለ። እንታይ መዓልቲ ወዲ። እንተ ናይ ብሓቂ ድዮም ሰብ ብዓንደይ ዝዛረብ ዘለኹ ኣነ? እሂቲ፣ እሂቲ። ወዘይ ስለ ዝተቐያየርኩ ተደዋዊጥኪ። እንታይ ወዝኩም ደኣ? ልቦናኹም እምበር ተቐይሩ። እምበርከ፣ እምበርከ እዚ ወዘይ ኩላዕ ኣይበለክን? ወዝኩም ደኣ እሞ ብናይ ሃገርና ኦርጋኒክ መግብን ፍሩታታትን ዝተቐየረ እምበር፣ ብኬሚካላትን መድሃኒትን ተመስሪሑ፣ ኣብ ዘይግዜኡ ነፊዑ ብሕማም ካንሰር ኣንሳቒ ከም ፓላንችና ዘንፍስ እሞ ፍጹም ኣይትእመኑሉ ኢኹም። ኣንቲ ተን ከክንዳኺ ዝኾናስ እምበር ከመይ ድየን? ነዛ ሰላም ትብልካየን ዝረስሓ ኮይነን ዝስምዓኻ ኣይትዓሹ። ንነብስኺ ኾንኪ ንስድራ ቤትክን ኣዝማድክን ክትኮኒ ኣባይ ኣግር። ሕጂ ባና ብርሃን እናተራእየ፣ ራህዋን ምዕባልን ፍርቂ ቅላዕ ኣብ ዝተርፈሉስ ኣነ ክስደድ ዓሻኹም ደኣ ድረዩ። እዚ እሞ ናትኩ ጉዳይ። ናተይ ጉዳይ ጥራይ ዘይኮነ፣ ናይ ኩላትና ጉዳይ እዩ። ዕድመን ጥዕናን ጥራይ ይሃበኩም እምበር፣ እቶም ኣብ ስደት ዘለዉ ህዝብናስ ይትረፍ፣ እቶም ኣጸጊዖምና ዘለዉ ጸዓዱ ከይተረፉ ናባና ዝስደድሉ፣ ንሕና ድማ ሕኔና ንፈድየሉ ግዜ ቀረባ እዩ። ሓራይ? ኣብያት፣ ኣብያት፣ ንእሽቶ ዲኽን ትብላ ንስኻትክን? ኣብያት። ካብ ናይ ጎረቤትካ ጮማ ግን ናትካ ሓምሊ ጥዕና ከም ዝህብ ዘይምፍላጥኩም ብጣዕሚ ኢኹም ትሕዝኑ። ሓራይ? ዋ፣ ንስኺ እምበር ተን መሳቱኺ ብወዝን ገንዘብን ገዲፍና ክትወንጭፈን ከም ዘለዋ ዘይምፍላጥኪ ትሕዝኒ። ስምዑ እባ ክነግረኩም። እወ። ኩሉ ዘብለጭልጭ እኮ ወርቂ ማለት ኣይኮነን። ንሰን ከኣ ደገኤን ተብረቕረቐ፣ ውሽጠንን ልበንን ግን ማዲ እዩ ዘሎ ክትፈልጡ ሓራይ። ብገንዘበን መግቢ እምበር ጥዕና ክሽምታ ዘይክእላ፣ ብገንዘበን ዳንኬራ እምበር ሓጎስን ደስታን ክገዝኣ ዘይክእላ ከም ምዃነን ልዕሊ ኩሉ ንሰን ጽቡቕ ገይረን ነብሰን ዝፈልጥኦ። ያ፣ ክልበጃ ኸይለኪ፣ ዋ፣ ነታ ምርካብ ምስ ሰኣነቶ፣ ደይመጺጽ እዩ ዝበለት ህበይ ኣይተዘክርኒ። ንዓይ ድማ ነቲ መምስ ተሓጽበ ኣብ ሓመድ ዘንገርግር እንስሳ ኣይተዘኻኽርኒ። በቃ፣ ብጥሪኣ ኣድጊ ትብልኒ ኣለኺ? ኣነ ኣድጊ ዝብል ቃል ካብ ኣፈይ ኣይወጸን። ሕጅስ ብኻልእ ኣዘራርባስ ነቶም ኣብ ስደት ዘለዉ ዲኺ መጸዋዕታ ተቕርብሎም ዘለኺ? እወ፣ ከምቲ ሃፍታማት ቀዳማይ ዓለም ናብ ሃገራት ዩጋንዳን ኣንጎላን ካልኦትን ወፍሪ ዘካይዱ ዘለዉ፣ ናብ ሃገረይ ኤርትራ ዝጥምቱሉ ግዜ ድማ ቀረባ እዩ። ሓራይ ዶ? ምኽንያቱ እዚ ግዜ እዚ ናይ ኣፍሪቃ ግዜ እዩ። ስለዚሲ ዋላ ክትከዲ እንተኸኣልክስ ኣይከይድን እየ ክትብል ዘለኺ? እወ፣ ምስቶም ብዝተፈላለየ ምኽንያት ተሰዲዶም ዘለዉ ዜጋታተይን ምስቶም ኣብዚ ወፍሪ ክገብሩ ዝመጹ ደቂ ካልእ ሃገርን ኣብ መንገዲ መታን ከይንመሓላለፍ ኣነ ኣይከይድን እየ። ሓራይ? ሕጂ ግን ናብቲ ቀንዲ ቁም ነገር ስርሐይ ገዲፈኩም ክኸይድ እየ። ብሩኽ መዓልቲ። ኣብ መንገዲ ከይትመሓላለፉ። ኪዲ በሊ ብሕቑፎ ኣቦኺ ተሓቖፊ። ዋይ! ዋይ ጉድ! በላ ሰሚዕናክን ኣደይ ማብራት። ሕጂ ኸ ክንከይድ ፍቓድ ድዩ? ኣቲ ግደፊ። እዛ ቤተ ክርስቲያን ዝጸለኽዋ ቡን ብምፍላሕ ተኻፈልያ። እሞ ዕድል ኣይገበርክን። ናይ ባሕቲ ክነረዝቐኪ ብዝብላ መሓዙተይ ተቐዲምኪ። ወረ ኺዲ። ዋ፣ መብራት ድንስቲ ኮንኩ ልምስቲ። ባዕለይ ሻሕሻሕ ከብሎ እየ። ከምኡ በሊ። ባ፣ ቤተ ክርስቲያን እንዲኻ ኣርፊድኪ? መረቕኒ፣ መረቕኒ ማማይ። እዚ እየ ዝበልኩኺ በሊ። ቡን ኣፍሊሕክለይ እንተትነብሪ፣ ኣነ ከይተዛረብኩ ኣምላኽ ባዕሉ በረኸቱን ጸግኡን ምሃበኪ። ብኸመይ? ኣፍ ዘይኮነ ልቢ እዩ ዝምርቕ። ደሓን፣ ደሓን፣ ብኣፍኪ ጥራይ እንዶ ገለ በልና ክንከይድ። በሊ ሕራይ፣ ወላዲት እንዴ፣ ሓደ በላዕ ፍጠረልኪ በሊ እዛ ጓለይ። እንታይ? ትረግምኒ ዲኺ ዘለኺ ትምርቕኒ? በሊ ክትፈልጢ፣ ኣነ ስግኡ መናጪተ፣ የዕጽምቱ ቆራጢመ ኣንጉዑ ዝሽርቦ እምበር፣ ንዓይ ንጓል ደቦጭ ፍርዙን ዝበልዕ ከኣ እሞ ኣይተፈጥረን። ኣሕማመይ፣ በላዕ ፍጠረልኪ ማለት እኳ ንመርዓ ዝደልየኪ ርኸቢ ማለት እዩ። ንስኻትክን ግና ብጀካ ኣኪለዮ፣ ሸሪጠዮ፣ ኣድዒሰዮ ምባል ካልእ እንታይ ትፈልጣ? እሞ ትበልዕዮ ፍጠረልኪ ዶ ክብለኪ? ንሕሙቶ ዶ ሕቶ? ሓደ ማቶ ኣዲኡ ዝረገመቶ፣ ንሽሻዩ ዝኹዕቶ፣ ኣብ መጨረሽታ ድማ ዘእትወሉ ቢቲ ቢቶ፣ ኣየስእን ክኸቶ ኢልኪ መርቕኒ ማማየ። ኣይ፣ እዚ ከቢድ መርገም እዩ። እዚኣቶም ደኣ ንወለዶም ዘይኮኑስ ነንስቶም ክኾኑ። ካብዚ ከምዚ ተሰውረኒ እባ በሊ። ኦ፣ ኣቦይን ኣደይን በበይኖም ጸሎቶም ዝበሃል ደኣ እዚ እንድዩ። ከይደ ጥራይ። ዋይ፣ እስኺ ፍረ ቀብሪ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እንታይ ኢኻ ትብል ዘለኻ? ፋኑስ ገዛ ኢለ ኣቀባጢረ ኣዕብየስ ደፊራትካ? እብለካ ድየ ኣለኹ። ሽንቅላጤ ኣውፂኣትኒ። ዓሻይ ትገድፍ ኣድጊ። ኣዋ። ደንቆሮይ ትገድፍ በሃም። እንታይ እሞ ክብለካ እየ? ኣብዛ ዓለም ዘሎ ፀርፊ ብምሉእ ክተዝንበለይ ፀኒሓ። ዋ፣ ዋ፣ ዋ። ክሳብ ክንድዚ ደፊራትካ እሞ ተፀሊለ። ወ፣ ዋ። ኣነ ኣብ ክንዲ ንነብስኺ ኾንኪ ንስድራ ቤትክን ኣዝማድክን ኩኒ። ኣብ ክንዲ ሓቅኻ ወ፣ ኣብ ክንዲ ገጽካ ሓሙኽሽቲ ዝተፍእ፣ ኣብኡ ኸድኪ ጠስሚ ከም ዝተሰርሓሉ ጻሕሊ ምልጭጭ፣ ልጭጭ፣ ልጭጭ በሊ ዝበልካዮ። ይገርመካ እኮ እዩ። ምዃን ንስኻ እምበር ንሳ እንታይ ገይራ? ወዲ ፍርዙን ጻዕዳ ኸ? ለካ ዘፍርሆ ኣለኒ በትረይ ሃቡኒ። ኣነ ደኣ እንታይ ኢልካ ውዒለ፣ እንታይ ኣቢሰ? እንታይ ክገብራ ኢኻ ንዓኣ ነቶም ኣሕዋታ ናብቲ ገዛ ኣኪብካዮም ዘለኻ? ኣንታ እንታይ ዘረቡ ኢኻ ትዛረብ ዘለኻ? ንደቀይ ዘይኣከብኩ ደኣ ደቂ መን ክእክብ ደሊኻኒ? ዝኣከብካዮም ግዜ መዓስ ውሒዱ? ይኣኽለካ እባ። ወሊድካ ስለ ዝኣከልካ ርኢኻ ኣለኻ፣ እቲ ዝኣከብካዮ ገንዘብ ምስታ በዓልቲ ቤትካ ንበይንኹም ኮንኩም ትመኽምኹሉ ግዜ ኣኺሉ እዩ። ኣይትዓሽው። እንታይ ኢኻ ትዛረብ ዘለኻ? ደቀይ ክሳብ ተመርዕዮም ሓዳሮም ዝወጹ ምሳይ ይኾኑ እምበር ምስ መን ክኾኑ ደሊኻ? እሞ ኣብታ ዝተወልዱላ ዓራት ክኣርጉ ደሊኻዮም? ኣታ ዘይበልኩ ደሞ ኮይነ፣ ተወገናየ፣ ንዓኸ እውን ዝኸውን ርኸባየ፣ ሓደ በላዒ ርኸባየ፣ ተመርዓዋየ ዘይበልኩ ዶ ኮይነ፣ ግን መን ክሰምዓኒ? እሞ ንዓኻ ኣብልዓኻ። በሊዕናን ኣለዋ። እሞ ሰንዳ ሓቀን እንድየን። ዓሻ ኣቦአን ዘዝሰርሓለን ብኾፈን ብኽልተ ኮራምተን ምሕያኽ ለሚደን። ዋ፣ እንታይ ኢኻ ትዛረብ ዘለኻ? ስማዕ እስከ፣ በይነይ ድየ ኣነ ደይ ኩላ ወወሊዳ ትእርግ ዘላ? በል ኣነስ እዛ ናይ ደገ መገሻይ ግርም እያ ጠቒማትኒ። ከመይ? ዋ፣ ስማዕ፣ ኣብኡ ዘዝተወልደ ርኢኻ ኣለኻ? 18 ዓመት ምስ ኣከለ፣ እወ። ካብታ ገዛ ናይ ስድራ ቤቱ ሰላሕ ኢሉ ወፂኡ ገዝኡ እዩ ዝካረ። ዋ! ሂዳ! በቃ ኮይንዋ? ወይለኳ። እሞ ደቂ 18 ዓመትሲ ገዛ ወለዶም ከም ጡብ ኣዲኦም እዮም ዝቆብፅዋ? እወ፣ ካብ 18 ዓመት እሞኒ 18 ደቂቕ ከማን ኣይሕልፍን። እዋይ! ኣንታ እንታይ ኢኻ ንስኻ ናይዞም ኩሎም ኣብኡ ዝነብሩ ኤርትራውያን ዲኻ ትዕልለኒ ዘለኻስ ዋላ ናይቶም ጸዓዱ ኢኻ ትነግረኒ ኣንታ ዘለኻ? ናይ ኩሎም፣ ኩሎም፣ ኩሎም ኣፍሪቃውያን ናብኡ ዝኸዱ ነቒሓ፣ ዓይኒ እንቁሓ ሪኢኻ ኣለኻ፣ ከምኡ እያ ትገብር ዘላ። ኣንታ በዓል ንሕና ደኣ እሞ ዋላ እቶም ዘመርዓናዮም ገለ ገሊኦም ባዕልና ንኣልዮም፣ ገሊኦም ድማ ተፋቲሖም ምሳና ሕማም ጽግዕ ይኾኑና። ሄሎ፣ ኣንቲ ደሓን ዲኺ? ኣቲ ማማ፣ እንታይ ደኣ ምርቕኒ ተበልኩኽስ ትረግምኒ? ወይ እንጂ መብራት፣ ኣቦኺ ዶ መሲልኪ ኣነ ደኣ ዝረግመኪ? ክላ፣ ናይ ባባ መርገም ደኣ ዘይሰርሕ፣ ወረ ብግልባጡ እዩ። ንሕማቕካ ዝሓሰቦ መሊሱ እዩ ዝጠቕመካ። ርኢኺ? ባባስ መልሓሱ እያ ዘይብጸይቱ እምበር ልቡስ ጻዕዳ እያ ማለት እኮ እዩ። ዶ? ናተይከ? ጠቃር ዶ ዋላ ረሳሕ? እንድዒ፣ እንታይ ደኣ እሞ ክብል እየ? እሞ እዚ ትብሎ ዘለኻስ ጽቡቕ እዩ። ጽቡቕን ፈረቓን። ኣንታ እቲ ፈረቓ እሞ ጽንሓልካ። እቲ ጽቡቕሲ ንወላዲ ድዩ ዋላ ንተወላዲ? ንኹሎም ብማዕረ ግርም እዩ ንብለካ ኣለና። ኦይ። ወይ። ዋይ፣ ከመይ ኣቢሉ ደኣ እዩ ንኽልቲኦም ብማዕረ ዝግርም? ዋ፣ ስማዕ እስከ፣ ኣብ ቤት ፍርዲ ዶ ከሳስን ተኸሳስን ክልቲኦም ብማዕረ ሕጎስ እዮም? ርኢኻ፣ ርኢኻ። ከምዚ እናበልኩም ኢኹም ርኢኻ ነዞም ቆልዑ ንጽይቖም ዘለና። ንሕና ወለዲ ኢና ባዕልና ንጽይቖም ዘለና። እወ፣ ኣብ ክንዲ ሰብኡት ኩኑ ኣቦታትኩም ምሰሉ። ነተን ደቂ ኣንስትዮ ኸኣ ቅናት ኣዴታትክን ቀጥ ኣቢልክን ተቐነታ ንብለን። ርኢኻ፣ ፓምፐር የዕጢቕና፣ ሓርኦም ሽንቶም ጸሪግና ሳታ ኣጭሒምና ከነሰይቦም። ሕጂ እንታይ ክትብሊ ኢኺ ደዊልክለይ? እታ ቡንሲ ሰቲኽያ ዶ ዋላስ ኣላ? ዓጽሚ ስለ ዝኣተዋ ኣብ ሓዊ ጦቕ ኣብላ ኣለኹ። ኣቲ ማማ፣ ቁም ነገር እየ ዝሓተኪ ዘለኹ። ኣቲ ኺዲ ስቕ በሊ። ቁም ነገር ካባኺ ካብ ትሃድም ክንደይ ድያ ገይራ ዘላ? ማማ፣ ናይታ ክዳውንተይ ክቕይርን ኣብ መንገዲ ድማ ኣብ ክልተ ሰለስተ ቦታ ሰብ ረኺበ ስለ ዘዕለልኩን ደንጉየን እየ መስለኒ፣ መሓዝተይ ኣብታ ዝቖጸራኒ ጸናሓንን። እሞ ደቂ 18 ዓመት ውጹ ኢልካዮምሲ ይኽእሉ እዮም? ኣንታ ሰብ፣ ንስኻ ወዲ 17 ዓመት ዘይኮንካ ናብ ዓዲ ተመሪዕኻ ሓዳርካ ኣውጺኻ ሰብኣይ ዝኾንካ። እሂ፣ ርኢኻ በል፣ ርኢኻ። ኣቦታትና ካብዞም ከነድንቖም ዝጸናሕና ፈረንጂ ካብኣቶም ይልብሙ። ሄይ፣ ርኢኻ፣ ንሕና ግን ካብ ናይ ኣቦታትና ሓንቲ ዕስርቲ ኣይሓዝናን ኣታ። እዋ፣ እንታይ ንስኻ ናብቲ ወጻኢሲ፣ ንዙረት ዲኻ ኸድካ ዋላ ላዕለዋይ ኮለጅ ክትመሃር ኢኻ ኸድካ? ስቕ ደኣ በል። ሎሚ እየን ኣዒንተይ ነቒሐን። ኣንታ ንሕና ኢና በሃማት እምበር ደቅና ደኣ ዘይኣበሱ። ወይለከ፣ ንሕናስ እንታይ ደኣ ኣቢስና ኢና? ወይለ፣ ርአ እንዶ፣ 18 ዓመት እኮ ስቕ ኢሎም ኣይኮኑን መሪጾማ። ወዲ 18 ዓመት እኮ ኮለጅ ዝኣትወሉ ዕድመ እዩ። ኣብኡ ኸኣ መንግስቲ ይቕልቦም። ትምህርቶም ምስ ወድኡ ኸኣ እንሀልካ፣ እወ። ስርሖም ጀሚሮም ናይ ኮለጅ ዕድኦም እናኸፈሉ ስራሕ ይሰርሑ። እዋ፣ ኣንታ ከመይ ከመይ ኢኻ ትብለኒ ዘረኻ? ከመይ ከመይ ኢኻ ትገብሮ ዘለኻ ዘረባ? ቅደም ደኣ፣ እዚኣስ ኣብዚኣ እንተ ትተኣታቶ ሪኢኻ ኣለኻ፣ ብትምህርቲ ዝሓምቕ ሰብ ኣይምሃለወን። ከመይ? ምኽንያቱ፣ እታ ድሕሪ 18 ዓመት ትወሃቦም ናይ ወለዶም ቀያሕ ካርድ ከምዚኣ ሪኢኻ ኣለኻ። እወ። ቀያሕ ካርድ እናተራእየቶም ስለ ዝዓብዩ፣ እወ። ካብ ሆምለስ ክድሕኑ ክብሉ ኣዝዮም ጥንቁቓት እዮም ዝኾኑ። ጨው ንነብስኻ ክትብል መቅር እያ። ዋ፣ ተዘይመቂርካ ኸኣ ደንጎላ ኮንክ ትድርበይ። ሓቅኻ እወ። ግናሲ፣ እዚ 18 ዓመት ነቶም ደቅናስ ኣይቅልጥፎምን? ኣንታ እቶም ወጻኢ እኮ ብ18 ዓመቶም ምስዞም ናህና ደቂ 28 እኮ ማዕረ እኮ እዮም። ኣንታ ደሓን ዋላ ደቂ 20 እንዶ ይኹኑ። ግናሲ ክሳብ ደቂ 40 ደቂ 50 ዝኾኑ ስለምንታይ ኢና ስቕ ኢልና ንሪኦም? ኣቻ፣ ወረ ገለገሊኦምሲ፣ ንወለዶም ኣእሪጎም፣ ወለዶም ነታ ገዛ ገዲፎምሎም ዕዝር ዝብሉ እውን ኣለዉ። እሞ እንታይ ደኣ ትብል ኣለኻ? እዚ ሕመቕን ስንፍናን ኣይኮነን? ሕጂ ኸ ንደቅና ንጠቕሞምን ንሕንቅቖምን ዘለና መሲልና፣ ንጺቖም ከም ዘለና ኣይተሰወጠካን? ንዓይ እውን ከምዛ ናትካ ንእሽተይ ኮርስ ስለ ተድልየኒ ንበዓል ኣቦዶም ሰናይትን ተላይ ሰዱኒ ክብሎም እየ። ኣንታ ቅድሚ ቅድም ነዘን መቐመጨንን ኣጥባተንን ኣግጂፍካ ርኢኻ፣ ኣይ ሓዳር ኣይ ምምሕዳር ጌርካ ዘርሞ ዘርሞ ጌርካየን ዘለኻ፣ ቅድም ናብአን ስጉምቲ ውሰድ። ዋ፣ ኢልካ? ኢልካ። እወ፣ ኣነ ንጓለይ፣ ንስኻ ንደቅኻ፣ ሕጂ እታ ግዜ ንጠቐመላ። This time for Africa እዩ ዝበሃልን ዝድረፍን ዘሎ እታ። Yeah, this time is stand for Africa በሃል ኣሎ ወይ? Yeah, man, man, man. በል ስማዕ። እወ፣ እወ። ሓቅኻ፣ ሕጂ እታ ግዜ። እወ፣ እወ። መጀመርታ ግና ነታ ጭልምልም ገዛ ንዓኣ ምርካብ ትሕሸኒ። እወ። ከይድለሽ፣ ከይድለ። ነታ ፋኑስ ገዛ ትበሃል ዝነበረት ጭልምልም ገዛ ክገብራ እየ፣ ተፍርየኒ ኢኻ። ማይ ተወጭ። እቤት። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣሞ ንዓይ እንታይ ትብልኒ ኣለኺ? ተዘይጸኒሕና ከ ዘይትድውልለይ? ዶስ ከምቲ ኩሉ ግዜ ትገብርዮ ናብ ሞባይለይ ገንዘብ ኣሕልፍለይ ክትብሊ ኢኺ ደዊልኪ? ተሌፎነን ዓጼንኣ እምበር፣ ግንሲ እታ ዓንተወይ ዝመረቕክንስ ኣይኮነን ዶ በላዓ ወይ ተበላዓ ክረክብሲ፣ እተን ዝቖጸርክወን መሓዙተይ ከማን ኣይረኸብክወንን። እሞ ኣነስ ከምታ ዝረኣኽኒ መሪቐ የፋንየኪ። እሞ እንታይ ደኣ እቲ ምርቓስ ኣባይ በጺሑ ተቐይሩ? ዋ፣ ወለድና እኮ ኣፍ ዘይኮነ ልቢ እዩ ዝምርቕ እዮም ዝብሉ። ቻው፣ ቻው፣ ቻው። ሓራይ ቻው፣ ቻው። ኣቲ ቻው ኢለኪ ኣለኹ፣ ቻው። ፈተኛ ዝኾነት ቆልዓ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ውይ ባባ። ዋው! ብጣዕሚ ጽቡቕ። ዝብእሲ ስጋ ዝተጻዕነት ኣድጊ ምስ ረኣየ፣ ንሳ ስጋ ጽዕነታ ስጋ ኣስሒቕኒ እኳ ድዩ ዝበለ? እሞ መና ዝብኢ መና ኣድጊ ዝኾን ዘሎ? ዋ፣ ኣንዳይ ዓርከይ ኣድጊ፣ ኣነ ድማ ዝብኢ። ኣነ እኳ ደፊረ ዝብኢ ኢኻ ይብለካኒ፣ ምኽንያቱ ኣምላኽ ቅጽዕቲ ገይሩ እዩ ፈጢርኒ። ሳላ ኣምላኽ እምበር ካባኻስ ተሪፈ እየ ድዩ በሃላኺ? እዚኣ እውን ናተይ ቃል ኣይኮነትን። ግን ስለምንታይ ኢኻ ብዛዕባ ኣድግን ዝብእን ትምስል ዘለኻ? ስምዒ፣ ኣነ መታን ድላየ ክዛረብ ካብ ስራሕ ሲቪል ተኸዲንኪ ክትመጽኒ እናተጸበኹስ ከምኣ ጸኒሕክኒ? እዋ። ግርም። ካብ ስርሐይ ንላይብረሪ ክኸይድ ከለኹ ወተሃደራዊ ክዳነይ ኣብ ቦርሳይ ገይረ ሲቪል ተኸዲነ እየ ዝኸይድ። ኦኬ፣ ብጣዕሚ ጽቡቕ። እንታይ ደኣ ምስ ዓርክኻ ዲኻ ጸኒሕካ? እወ፣ ምስቲ ካብ ደገ ዝመጸ ኣድጊ ዓርከይ ዓንዳይ። እሞ ምስ ሰብ ዝተዓራረኽ ኣድጊ ወይ ድማ ምስ ኣድጊ ዝተዓራረኽ ሰብ ኣጋጢሙኒ ስለ ዘይፈልጥ እየ። ደሓን፣ ሎሚ ኣጋጢሙኪ ኣሎ። ባባ ግን እንታይ ኢኻ ክትብል ደሊኻ? ክንደይ ዕድሜኺ? ንስኻ እንዲኻ ኣቦይ። ዕድመይ ደኣ እሞ ንስኻ ትነግረኒ እምበር ኣነ ድየ ዝነግረካ? ደሓን፣ ብዝኾነ ልዕሊ 18 ዓመት ኢኺ ምሽ? 18 ደኣ እሞ መዓስ ዘይሓሊፈዮ? ንስኺ እምበር ኣነ ደኣ ቀደም ዝፈለጥኩ። እሞ ኣነ ኸኣ ቀደም እየ ዝፈልጥ 18 ከም ዝሓለፍኩ። እሞ ምፍላጥ ጥራይ እንታይ ዋጋ ኣለዎ? እንተ ኾንኪ ፈሊጥኪ ናብ ስጉምቲ ዘይተሰጋገርኪ። እንታይ ዓይነት ስጉምቲ ኢኻ ክወስድ ደሊኻኒ? ገዛ ክትካረይ። ወላዲ እኮ ክሳብ 18 ዓመት እዩ ከዕብዮ ግዴቱ። ብድሕሪኡ ግና ርኢኺ ኣለኺ፣ እቲ ውሉድ ንፉዕ እንተኾይኑ ነቦኡ ይኣሊ፣ ሕማቕ እንተኾይኑ ድማ ሓዳሩ ጥራይ ይኣሊ። ንስኺ ግና ምስ ኣሕዋትኪ ክሳብ ሎሚ ከም ቁርዲድ ኣብታ ገዛ ከምዚኣ ጌርኩም ትመናጨቱኒ ኣለኹም። ዋይ ድቦላ። ኣታ ኣበይ እነግረካ ኣለኹ ኣነ። ተወሊደ ክሳብ ልቢ ዝገብር ከምዚኣ ዝበለት ሓቅት ኣብ ህይወትካ ምሉእ ተዛሪብካ ኣይትፈልጥን ኢኻ። እምበርከ፣ እዚ ኩሉ ዕድሜኺ ምሉእሲ ብሓሳዊ ኢኺ ትፈልጥኒ ኔርኪ? ከምኡ ዘይኮነ፣ እዛ ናይ ሎማዓንቲ ዝተዛረብካያ ሓቂ ግን ካብተን ኩለን ሓቅታት እታ ዝበለጸትን እታ ዝጸበቐትን ከም ብርሃን ኳዕ ዝበለት ሓቂ እያ እብለካ ኣለኹ። እሞ ብዘይ መብርሂሲ ከም ዘላታ ጎሲምክያ? እወ፣ ሕቶታት ተለኒ እውን ንዓርክኻ ዓንዳይ ደዊለ ክሓቶም እየ። ኣነ እምበር ዓንዳይ ድዩ ዝዛረበኪ ዘሎ? ባባ፣ ስፒከር ካብ ማይክሮፎን ተቐቢሉ እዩ ዘቃልሕ እምበር፣ ካብ ኣፍ ሰብ ወሲዱ ባዕሉ ኣየጋውሕን እዩ። ኣሃ፣ ስለዚሲ ዓንዳይ ማይክሮፎን፣ ኣነ ድማ ስፒከር ዲና ንኸውን ዘለና? እዛ ትዛረባ ዘለኻ ዘረባ ካብታ ዓንተወይ ዝተዛረብካያ ዋላ ሓንቲ ካልኩሌሽን ዘድልያ ኣይኮነን። ስለዚ ሕጂ ኣነ ክገድፈካ ኣለኒ። እጋገ ደኣ ከይህሉ? ኖ፣ ኖ፣ ኖ። እዚኣሲ ቀደም እዩ ክፈልጣ ነይርኒ። ኣንተ ዓርከይ ንዓይ ክትብል ኢኻ ኣብታ ወጻኢ ከይድካ። የቐንየለይ፣ ኩላ ከጽርያ እየ። ሕጂ ኣብታ ገዛ ዘላ ኩላ ከባርራ እየ። ዋላ ነቲ ፍቱሕ ሮቤል እውን ካብታ ገዛ ከባርሮ እየ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ዘሐጉስ ብስራት ንወለዲ! ኣብ ሓድሽ ዓመትን በዓል ልደትን ንደቅና ብሉጽን ነባርን ህያብ እንሆ ጆባእ ንብለኩም። ሓዳስ ናይ ህጻናት መጽሓፍ ህያብ ንቖልዑ። ውሉዳትኩም ብቦታ ከይተደረቱ ንባህልን ውርሻን ክፈልጡ፣ ብዛንታታት ክምሰጡ፣ መጽሓፍ ህያብ ንቖልዑ ዓድጉ። ህያብ ንቖልዑ። መሃርን ኣዛናይን ዛንታታት፣ ዘበልጽግ ናይ ንባብ ብቕዓት፣ እኹል መለማመዲ ዘካተተት፣ ብመሰነይታ ሳእሊ ዝወቀበ ትሕዝቶ ኣብ ህያብ ንቖልዑ ኢና እንረኽቦ። ህያብ ንቖልዑ። ኣብ ሓድሽ ዓመትን በዓል ልደትን ባህሎምን ቋንቋኦምን ክፈልጡ እትሕግዝ ብልጽቲ መጽሓፍ። ነባሪ ውርሻ ክትኮኖም ሃየ ከም ህያብ ሓድሽ ዓመት ሕጂ ንግዝኣሎም። ግዝያዊ ዘይኮነ ነባሪ ፍልጠት ነስንቆም ንደቅና። ህያብ ንቖልዑ ኣብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብ ዝስዕብ ዌብሳይት ምእዛዝ ይከኣል፣ ወይ እውን በዚ ዝስዕብ ቁጽሪ ስልኪ ተወከሱ። ህያብ ንቖልዑ። ህያብ ንቖልዑ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እውይ፣ እውይ ባባየ፣ ዕምርኻ ክነውሕ። ዕድመይ ከንውሕ፣ ዕድሜኺ ከሕጽር ከም ዝደወልኩ እምበኣር ተረዲእኪ። ባባ፣ ትሰምዓኒ ኣለኻ ዶ? ዝሰምዓኪ ኣለኹ። ሕጂ እኮ እየ ናይ መሓዙተይ ሞባይል ምስራሕ ስለ ዝኣበየኒ፣ ኣነ ድማ ካብ ገዛ ገንዘብ ከይሓዝኩ ስለ ዝወጻኹሲ፣ ናይ ካፕችኖ ባር ኣየለይ ኢለ ክሓተካ ኣበይ ከም ዘለኻን እስኻ ክትድውልን ሓንቲ። ሕጂሲ ካብ ጁባይ ናይ ካፕችኖ ገንዘብ ዘይኮነ፣ ካብ ገዛይ ብካንቻ ኩሉ ከባርረኪ። ሄሎ፣ ሄሎ ባባ፣ ትሰምዓኒ ዶ ኣለኻ? ኣቲ ስምዒ፣ ኣብታ ምስ ዓንዳይ መምህረይ ኮፍ ንብለላ መናፈሻ ኣብኣ ሕጂ ምጺ፣ ሕጂ፣ ሕጂ። እዋ! ቆጸራ ጻድቃን ወዳ እዚኣ እንድያ። በል ኣብ ጥቓኻ እየ ዘለኹ። መጻኹ፣ መጻኹ። ሄሎ። ሄሎ፣ ሮባ ሓወይ። እዋ። ዋይ፣ ናይ ኣቤል ቴሌፎን ኣብያትካ ምሽ? ወላ ንዓይ እንዲ ኣብያትኒ ክንደይ ግዜ ፈቲነሉ። ግን ምናልባት እቲ ገይሽዎ ዘሎ ቦታ ኮኔክሽን ዘይብሉ ከይከውን። ተዘጥፍኣ ደኣ እሞ ኣጥፊእዋ ኣሎ ምበለትካ እምበር ዓሚል ኣይትረኽብንሲ ትብለካን እያ። እዋ። እዋይ፣ ንገዛ እኮ ይመጽእን እየ። ሕጂ ንላይብራሪ ክኸይድ ኣለኹ። ወዲኤ ድማ ንስራሕ እየ ክኸይድ ትኺለ። ንስኻ እውን ተዘይከድካ ሕሸካ። ምኽንያቱ እታ ዘላትካ ንእሽተይ ናይ ዕረፍቲ ግዜ ብገዛኻ ከድካ ክትዕርፋ እየ ዝመርጸልካ። እዋ። በቃ ከም ዝበልኩኻ ግበር። ሓራይ፣ ቻው። ስምዒ፣ ክንደይ ዕድሜኺ? ወይና ጤባ፣ ኣነ እኮ ናይ ሻሂ ገንዘብ ሓቲተካ እምበር ስራሕ ክትቆጽረኒ ዶ መጽኤ? ስራሕ ደኣ በየናይ ዕድለይ ክሕተት? ጥራይ ክንደይ ዕድሜኺ? ስድለይ ዶ ጓል ዶ? ዕድመ ሕጅስ ንዓኻ ጠፊእካ ማለት ድዩ? ደሓን፣ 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 ደሓን። ወረ ግደፍዮ። ምዕባይ ምዕባያ ስለ ዝኾንኪ ልዕሊ 18 ዓመት ኢኺ ትፈልጥዋ። ንመን ኢኻ ምዕባይ ምዕባያ ዝኸውን? ንመብራት። እዋይ ባቢ ሽኮር፣ ንመብራት ደኣ ኣነ ዘይኮንኩስ ንስኻ እኮ ኢኻ ምዕባይ፣ ምዕባይ፣ ምዕባያ። ይኹን፣ ዋላ ዓስራይ ሞትሎይ ትኹን። ሕጂ ኣነ ናይ ደገ ሕግታት ከተኣታቱ ስለ ዝደለኹ፣ ልዕሊ 18 ዓመት ዝኣኸለ ውላደይ ተደልዩ ብዕርክነት፣ ተደልዩ ብሓዳር፣ ተደልዩ ብስኳብልነት ኣብታ ገዛ ብለኪ ኣለኹ። ንሱን ክዳውንቱን ዋላ ከናቴርኡን ኮስቱምኡን ዋላ ናይ ሓንቲ እግሩ ካልሲ እውን ክርኢ ይደሊ ኣየለኹ። ዋ። ወይ። እንታይ ማለትካ ኣይተረድአንን። ኣታ ኣነ ሕጂ ዘረባ ደጋጊመ ሓላት ወይ ዓንቀር ክወርደኒ ስለ ዘይደሊ ዝርዝር ሓበሬታ ተደሊኺ ነታ ፋኑስ ገዛኤ በሃሊት ሓፍትኺ ኬድኪ ንዓ ሕተትያ ብለኪ ኣለኹ። ዝርዝር ክትነግረኪ እያ። ዋ። ተኾንኪ፣ ተኾንኪ፣ ጓል 26 ዓመት ትነግረኪ ወይ ቬንትሰይ። ኣብዚ ዲና ተባጺሕና? ሄሎ፣ ኣበይ ኣለኺ? ኣቲ ደሓነይ ንገርኒ እንዶ ኣበይ ኣለኺ? በቃ ሓራይ መጻኹ። ሃሎ ደቦጭ፣ ከመይ ጸኒሕካ? ፈኹሹካ ምስ ኢለካ እንድየ። ወረ ገና ክዳውንቶምን ዓፍሻቶምን ሒዞምልካ ምስ ከዱስ ኣጸቢቑ ፍኹስ ኩስ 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 ሽግርካ ቅንጥጥ ክብለልካ እዩ። እዋ፣ ኣብ ዕድሜኻ 10 ዓመት መን ከሊእካ? ሽግርካን ኣበሳኻን ተጓሒፍልካ እዩ ሕጂ። ኣነ ደኣ እታ ነቐዝ ጓለይ ርኢኻ ገይሻ እንድያ ነይራሲ፣ ሕጂ ገዛ መጽየ ኣለኹ ስለ ዝበልሀና ብኣየ። ናይ ምንታይ ምድንጓይ? ስጋብ ትምሳሕ ከማን ኣይጽበያን እየ፣ ሕጂ እትው ኢለ ክትኩሰላ እየ። ክሳብ ትምስሑ ጽናሕ ኣይትበለኒ። ወይለ፣ 25 ዓመት እኮ መግበይ መኽሚኻቶ እያ። ይኣኽለኒ እባ ሕጂስ ከዕርፍ። እወ። በል ቻው፣ ቻው። ዝኾነ ሓድሽ ነገር ተልዩ ንደዋወል። ሕራይ። እንታይ ደኣ ፍሬኖ ዝሓዘት ዓባይ ማኪና ጥዒምኪ? ኣታ ኣምላኽ ዘይጎድል ነብሲ ሂብኒ እምበር፣ በዚ ኣጋጢምኒ ዘሎ ሽግር እኮ ከም ባላንቺና ተተኲሰሲ ኣሰረይ ከማን ክርከብ ኣይምተገበኦን። እዋ፣ ክሳብ ክንድዚ ደኣ እንታይ ድዩ ኣጋጢምኪ? ወይስ እንታይ ኢኺ ሰሚዕኺ? ኣቲ ዘጋጠመ ሓድሽ ነገር የለን። እቲ ዝሰማዕክዮ እየ ሰሚዐ። ባባ ረኺብኪ ነይርኪ ዲኺ? ባባ ኣይትበልዮ በጃኺ። እዋ፣ ወላ ይበሎ ደኣ እምበር ኣቦይ ምዃኑ እኮ ኣይተርፎን እዩ። እዋ፣ ንደቁ ልዕሊ 18 ዓመት ስለ ዝኾንኩም ካብ ገዛ ውጹ ዝብል ወላድስ ኣቦ ተባሂሉ ክጽዋዕ? እዋ፣ ኣበይ ማለት እዩ? ኣንቲ ተሕርቕኒ እንዶ፣ ኣበይ ዲና ዘለና? ኣብዚ ኣብ ኤርትራ እምበር ኣበይ ደኣ? እሞ ንሱ ዘይኮነ ንሕና እንዲና ጌገኛታት። ከመይ? ከመይ ዶ? ክሳብ ዝብለናስ ክንጽበ ኣይነበረናን። ንስኺ ዲኺ መኺርክዮ? ኦይ፣ ወሪድኒ። ካባይ ዝልብሙ ረኺቦም እምበር ኣለቢሞሞ። እዋ፣ ኣለቢሞሞ ዶ ደርቢሾሞ? እዚ ኣብ ልዕሌና ወሲንዎ ዘሎስ ቅኑዕ እዩ ዲኺ ትብሊ ዘለኺ? ዊንታ ሓፍተይ፣ ሓንቲ ሕቶ ዶ ሓተኪ? ኣቲ ክሓተኪ ከይበልክኒ ሕተትኒ። ዋ፣ ሕራይ ቀስ በሊ። ኣብዚ ተወሲኑ ዘሎ ውሳነ መን ናይ ዝያዳ ዝጉዳእ? ሕጂ ነዚኣስ ሕቶ ኢልኪ ዲኺ ሓቲትክኒ? ንሕና ዶ ኣይኮናን ተሰጒግና ዘለና? ዶስ ንስኺ ሰራሕተኛ መንግስቲ ስለ ዝኾንኪ፣ መሕደሪ ድማ ስለ ዘይትስእኒ ኢኺ ዘይተሰማዓኪ? በሊ ስምዒ፣ በዚ ውሳነ እዚ ንሕና ኣዚና ክንጥቀም ከለና፣ ባባን ማማን ግን ኣብ ርእሲ እቲ ክብረቶም ምቕንጣጦም መዓልቶም እዮም ዘሕጽሩ ዘለዉ። እሞ ሕጂ ንሕና ካብ ገዛና ምብራርና፣ እሞ ድማ ከይተዳለና ምስጓጉናስ ጥቕሚ እዩ ዲኺ ትብሊ ዘለኺ? እወ። ብኸመይ? ኣነ ጓል 24 ዓመት፣ ንስኺ ድማ ጓል 26 ዓመት እንዲኺ። እሂ እሞ እንተኾንና? እዋ፣ ኣቲ ዊንታ ሓፍተይ፣ ሎሚ ዘይኮነ ቀደም እዮም ክሰጉና ነይርዎም፣ ቀደም እዮም ናጽነትና ክእውጅልና ነይርዎም። ኣነ ኣበሃህላኺ ፈጺሙ ኣይተረድኣንን። ስምዒ ዊንታ፣ ገዛኻ መጸየቒኻ መዳህለሊኻ እዩ። ሕሰብዮ እሞ፣ ወለድና ዘዘምጹልና፣ ከም ኣድገ በቕሊ ብኽልተ ኮራርምትና ክኾኑ ከም ስዕኮ ናብ እንስሳ ተቐይርና። ካብዚ 6 ክሳብ 8 ዓመታትሲ ካብ ዝተጠቐምናዮ እኮ ዝተጎዳእናዮ እዩ ዝበዝሕ። እወ፣ ሽዑ ተዝሰጉና ነይሮም ግን፣ ሕጂ ኣበይ ኣበይ ምሃለና ነይርና? ንነብስና ኮይንናስ ንኻልእ ምኾንና፣ ኣበይ ምተወንጨፍና? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ዊንታ፣ ቡን ምስ ተወደአት ከኣ መጺኻ። እንታይ ደኣ ኮንጎ ምስ ባድላ ገይሩ ኮለል ይብል ኣሎ ዝሰማዕኩ፣ ሓቂ ድዩ? ኣሽንኳይ ዶ ኮንጎሲ ክዳውንተይ ኣውፂኤ እውን ጥራሕ እግረይ ከምዚ ገይረ ኮለል ክብል እየ ኣብዛ ከተማ። እንታይ ተረኺቡ? ስሙ ኣጽናሕልኪ፣ ክንደይ ዕድመ? ወይለከ በብራ። እንድዒ። ብዕራይ እንዳ ኣባይ ዓንደ ኣብ በረኻታት ዓድና ካብ ዝጸድፍ ክንደይ ገይሩ? ወይለ፣ ንስኺ እባ ጓለይ ዘይኮንኪ በዓልቲ እንዳ ኢኺ። ኣንታ ሓሚምካ ዲኻ? ሓሚመ ወ፣ ሳላ ደቅኺ እንታይ ስኢነ? ሓመምን ፈረቓን። ስምዒ፣ እዛ ገዛ እዚኣ ድሕሪ ሕጂ ኣነ ንስኽን ጥራይ ኢና ንቕመጣ፣ ንዓይ ንስኽን ጥራይ ኢኺ ትምልከት። እንታይ? እቶም ደቅናኸ? ንሳቶም ደኣ ከምቲ እቶም ምዕቡላት ጸዓዱ ዝገብርዎ፣ ንሕና ድማ እዞም በላዕተኛታት ደቅና 18 ዓመቶም ቀደም ስለ ዝሓለፈ፣ እንተኾነ ልቢ ኣዕብዮም ናይቲ ዝሓለፈ ዓመታት ብገንዘብ ይኽሕሱና። ኣየለን ድማ ሻንጣኦም ሒዞም መሰስ ኢሎም በዚኣ ገይሮም ይወጹልና። ኣነ ግና ርኢኺ ኣለኺ፣ እ? መታን ክምረቑ ነታ ቀዳመይቲ እንተመረጹ ይሓይሽ እብል። ኣቲ ንዓይ ደኣ በልለይ እምበር፣ ንስኺ ደኣ እንታይ ከይትኾኒ ስራሕኪ ዘለኪ? ዊንታ ሓፍተይ፣ ኣነ እኮ ብሰርቪስ እየ ፖሊስ ኮይነ ዘገልግል ዘለኹ እምበር፣ ዋ፣ ብዛዕባ መጻኢየይ እኮ ዋላ ሓንቲ ሓሲበ ኣይፈልጥን እየ። ስለዚሲ፣ መዓንጣኽን ሸጥ ኣቢልክን ምሉኣት ሰባት ኩና ንዝበለናሲ፣ ናንቖ እምበር ከመይ ጌርና ኢና ክንኩንኖ? ኣነ ግን በዛ ዝጠመትክያ ኣንግል ኣይረኣኽዋን። እሞ ሕጂ ረኣያ፣ ባባ ይሰጎና ዘይኮነ፣ ከይተረድኦ እዩ ናጽነትና ዝእውጀልና ዘሎ። ንዓና ክጠቅም እኮ እዩ ነብሱ ዝስውኣልና ዘሎ። ከመይ? ባባን ማማን እኮ ድሕሪ ቁሩብ ዓመታት ወላ ሚልዮናት ገንዘብ ሃልዎም ደኣ እምበር፣ ደገፍ ዝኾኖም፣ ምርኩስ ዝኾኖም፣ ኣጆኹም ኢሉ ኣብ ጎኖም ዝኸውን ውላድ ናይ ግድን እዩ ከድልዮም። እወ፣ ንሱ ደኣ ሓቅኺ እዩ። እሞ ክንደይ ውላድ ድያ ንዝኣረጉ ወለዳ ክትኣሊ ሓዳራ ብትቢቶ፣ ናብራኣ ምስቅልቅል ኣትይዋ ዘሎ? እሞ ሕጂ ትብልኒ ዘለኺሲ፣ ባባ ንዓና ደይኮነ ሰጒግናስ፣ ንነብሱ እዩ ካብ ናትና ተኣላይነት ሰጒግዋ ዲኺ ትብሊ ዘለኺ? ብልክዕ፣ ሕጂ ተረዲእክኒ ኣለኺ። ኣቦይ ዓንዳይ ነቲ ብደገ ዝረኣይዎ ጽቡቕ መሲልዎም ኣሉታዊ ጎኑ ከይረኣዩ ንባባ ነጊሮሞ። ባባ ድማ ደረጃ ንቕሓቱ ኣፍቂድዎ ተቐቢልዎም። ጉድጓድ ንኹዓት እያ ትበሃል ደኣ እሞ እዚኣ እንድያ። ኣንታ ሰብኣይ፣ 18 ዓመት ዘእከሉ ደቂ ጸዓዱ ካብ ገዛኦም ወጺኦም ገዛ ተኻርዮም ነብሶም ይኽእሉ ዝብል ሰሚዕካ ትህውትት ከይትህሉ። ትቐሊ፣ ንስኺ ህውትቲ ጽልልቲ። ደገ በጺሕኺ ክንስኽስ ዝኣረጉ ደቅና ንቐለቦም ክኢልናስ ንኽዳውንቶም መሐንሸሺኦም እና ካባና እናለመኑስ ስቕ ኢልኪ ትርኢ ኣለኺ? ደቦጨይ፣ ንባህልኻ እኮ ክትኮርዕ እዩ ዘለካ። ናይ ጸዓዱ ንዕኦም ንግደፈሎም። ክጎድኦም እምበር ክጠቕሞም ከኣ ኣይረኣናን። ስቕ እንተበሊ፣ ንሱ እዩ ቅኑዕ እብለኪ ኣለኹ። ጸኒሑና እናበልና ንገብሮ ዘለና ኣካይዳ እዩ ጌጋ ክብለኩም። ደቅና ክሳብ ሕጂ ሽከምና ክኾኑ። እቶም ንደቆም ኣብ 18 ዓመቶም ዝሰጎጉ እኮ፣ ንሶም ድማ ምስ ኣረጉ ኣብ እንዳ ኣረጋውያን ክጓሓፉን ከም ዘይወለዱ ብጓነት ክእለዩን ብብስጭት ኣእምሮኦም ስሒቶም ክሳቐዩን ስለ ዘይረኣኻ እኮ ኢኻ ከምኡ ትብል ዘለኻ። እቲ ዘሕዝን እንታይ ድዩ? ጸዓዱ ነዚ ከሲሮሞ ዘለዉ ማሕበራዊ ክብርታቶም ክመልስዎ ክንደይ ይጽዕሩ፣ ንሕና ድማ ንስቅያቶምን ጭንቀቶምን ክንወርስ ሒኽ ንብል ኣለና። እሞ እዞም ኣባይ ዓንዳይ ዝበሃሉ እኮ እዮም ሓንጎሉ ሰሪቖሞ። እንታይ ድዩ መስለኪ ዊንታ ሓፍተይ? ጸዓዱ ዘይተረድኦም እንታይ ኣሎ መስለኪ? ንሶም ንደቆም ኣብ 18 ዓመታት ክሰጉዎም ከለዉ፣ ደቆም ድማ ንዕኦም ልዕሊ 50 ዓመታት እዮም ዝሰጉዎም። ስለዚሲ ኣብዚስ መን እዩ ዝያዳ ዓመታት ተሰጒጉ ዘሎ? ኣይተረድኣንን። እቲ ውላድ ኣብ 18 ዓመቱ ክስጎግ ከሎ፣ ወለዱ ኣበይ ኣለዉ፣ እንታይ ይገብሩ ኣለዉ፣ እንታይ ይሰርሑ ኣለዉ፣ ወላ ሓንቲ እዩ ዘይፈልጥ። እቲ ዝነፍዐ ውላድ እኮ ኣብ መቓብር ወላዲኡ ሕቋፍ ዕምባባ ዘቐምጥ እኳ እዩ። እውይ፣ ኣቲ እዚ ባህልና ደኣ ክንደይ ክጽብቕ እዩ። ንሕና ደኣ እሞ ንወለድና ልዕሊ እታ ዘዕበዩና፣ ንእርጋኖም ብጸጋ ተቐቢልና ብኽብሪ እንዲና ንቐብሮም። እዚ ዊንታ ሓፍተይ፣ ኣብቶም ምዕቡላት ኢና ዝብሉ ጸዓዱ ሕልሚ እዩ ክትፈልጢ። ዋ፣ ንሕና እኮ ምስ ስድራ ቤትና ዘለና ኣታችመንት እኮ ክሳብ ሕልፈት ስጋ እዩ። ናቶም ግን 18 ዓመታት ጥራይ እኮ እዩ። ብጣዕሚ እየ ዘመስግነኪ ሄሊ ሓፍተይ። እንቋዕ ከይረኸብኩኺ ገዛይ ከድኩ። ሕጂ ንስኺ ትብልኒ ዘለኽስ ኣብዚ ግዜ እዚ ንስድራናስ ንሕና ዶ ኣይኮና ንደልዮም፣ ንሶም እዮም ንዓና ዝደልዩና ማለትኪ እንድዩ። ብልክዕ። ኣሜሪካውያን ኮነ ኤውሮጳውያን ነዚ ነገር እዚ ባዕሎም ስለ ዘምጽዎ ናቶም ጉዳይ እዩ። ገለ ገለ ግሩሃት ኤርትራውያን ግን ነዚ ሕሱር ባህሊ እዚ ከም ምዕባለ ቆጺሮም ይቕበልዎ ምህላዎም እዩ። ናይ ብሓቂ ሕሱር ባህሊ። ከዕልለኪ እንዶ፣ ሓደ ብስደት ዝቕመጥ ኤርትራዊ ዘዕለለኒ እዩ። ሓደ ውላድ እዮም ወሊዶም። እቲ ውላዶም ኣብ 18 ዕድሚኡ ንኮሌጅ ኣትዩ። ደሓር ነዊሕ እዋን ስለ ዝጠፍኦም ብዙሕ ግዜ ደዊሎምሉ ክቕበሎም ኣይከኣለን። ድሕሪ ገለ መዓልታት ባዕሉ ደዊሉ፣ "ኢሂ፣ እንታይ ኾንኩም? ደሓን ዲኹም ደዊልኩም?" ኣይብሎምን። ዋ፣ ኣቲ ናይ ብሓቅኺ ዲኺ? ዋይ፣ ጽንሒ እንዶ ወድእኒ ካልእ ኣሎ። ደሓር እቶም ወለዱ ድማ፣ "ንሕና ስለ ዝጠፋእካ ኢና ተሻቒልና፣ ደሓን ዲኻ?" እንተበልዎ፣ "ግደፉኒ እስከ ኣይትረብሹኒ። ኣነ እኮ ወዲ 18 ዓመት እየ፣ ቆልዓ መዓስ ኮይነ? ስለምንታይ ደኣ እዞም ምሳይ ዘለዉ ጸዓዱ ስድርኦም ዘይርብሽዎም?" ኣይብሎምን። ኣቲ ክንደይ ክጭክን እዩ። እቶም ስድርኡ ደኣ እንታይ ኢሎም ጓለይ? ብድሕሪኡ ደኣ ኣቦኡ፣ "ከብደይ እምነት የላ ገጥ ኢላ፣ ውላድ ከም ዘይብለይ መኻን ከም ዝኾንኩን ነብሰይ ኣእሚነያ እነብር ኣለኹ" ኢሉ። ዋይ፣ እዚ ደኣ ቀሊል እዩ። ካልእ ካልእ ካብዚ ዝኸፍእ መሊኡ ኣሎ። ባባ ኸኣ ነዚ ክገብር እዩ ዝደሊ ዘሎ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ስምዒ እስከ፣ ከመይ ከመይ ኢኺ ትገብርዮ ዘለኺ ዘረባ? ኣብኡ ከይደ ከለኹ ዝረኣኽዎ ዶ ከዕልለካ? ግን? ኣብቲ ኣቦ ደም ወደይ ዝቕመጠሉ ዝነበረ ኣፓርታማ፣ ሓደ ክንዳኻ ዝኸውን ሰብኣይ ይመውት እሞ። ኣቲ፣ ንሕና ደቅና ሰጒግና ዕድሜና ከነነውሕ እንዳሓሰብናስ ሞት ወዲ ሞት ትብሊ? ኧረ፣ ልዕሊ 40 ዓመታት ርእይዎ ዘይፈልጥ ወዱ ተደዊልዎ መጽእ እሞ፣ ንኣቦ ደም ወደይ ፊጥ ኢሉ ክበኪ ምስ ረኣዮ፣ እንታይ ድዩ ኢልዎ? ባዕሉ ይፈልጥ እንታይ ኢልዎ? ደሓር እንድዩ ኣቦ ደም ወደይ ዘዕልለኒ። ኧረ። እቲ ጻዕዳ ንኣቦ ደም ወደይ ከምዚ ገይሩ ጥምት ኣቢሉ፣ "ነቦይ ብጣዕሚ ኢኻ ትፈትዎ?" ይብሎ እሞ። ብትግርኛ ድዩ? ኣይ፣ ኣንታ ወደይ ስቕ ኢልካ እንደ ስምዓና፣ ደሓር እዩ ኣቦ ደም ኣዕሊሉኒ እኮ እየ ዝብለካ ዘለኹ። እወ፣ ይፈትዎ እየ። ኣቦኻ ዓርከይ እዩ ነይሩ። ብሙማቱ ኸኣ ኣዝየ እየ ጉህየ ምስ በሎ፣ እንታይ ድዩ ኢልዎ እቲ ጻዕዳ? በል፣ ኣነ ህውኽቲ ስራሕ ስለ ዘላትኒ፣ ንስኻ ከማይ ኮይንካ ቅበሮ። ኣነ ኣብ ዝጠዓመኒ መዓልቲ ዕምባባ ኣብ መቓብሩ ከብጽሓሉ እየ ኢልዎ ይከይድ። ስብሃት ላ ነቲ ዘዕበዮ ወላዲ? ነቲ ብ18 ዓመቱ ዝጓሓፎ እባ ወስኸላ። ኢድ ሸናሒት ጸናሒት እኮ እያ። ንስኻ ድማ መሲልካ እምበር፣ ካብተን ዝሓለፋ ኣዝየን ዝወሓዳ ናይ ምንባር ዓመታት ስለ ዝተረፈኻ፣ ንነብስኻ ኢኻ ትጉሕፍ ዘለኻ። ኣቲ ክንደይ የፍርህ እዩ ዘረባ። እወ፣ ኬድካ ስለ ዘይረኣኻዮ እኮ ኢኻ። ክንደይ ድዮም ኣብ 18 ዓመቶም ብሆምለስ ዝተጓሓፉ፣ ድሕሪ ነዊሕ ዓመታት መጺኦም ሃብቲ ናይ ስድርኦም ክወርሱ፣ ንወለዶም ሓኒቖም ወይ ከኣ ብሽጉጥ ዝቐትሉ? እግዚኦ መሃረነ ክርስቶስ፣ እግዚኦ መሃረና ክርስቶስ፣ እግዚኦ መሃረና ክርስቶስ። እዚኣስ እባ ኣየምጽኣያ። እቶም ኣብ ደገ ዝነብሩ ለባማት ኤርትራውያን ንደቆም ብሉጽ ባህሊ ሃገሮም ከውርሱ፣ ገለ ኣብ ዓዓመት፣ ገለ ካብዚኦም ሕልፍ ዝበሉ ድማ ንደቆም ኣብዚ ኣምጺኦም ዘምህሩን ክሳብ ናብ ሳዋ ሰዲዶም ዘዕልሙን እንከለዉስ፣ ንስኻ ነዚ ጓሓፍ ዝኾነ ሓሳባት ሓሲብካ? ዶ? እወ። ወይተን፣ ደሓን ዲኽን ደኣ? ካብ ድውለድ ከማን ከም ሎሚ ደሓን ኮይነ ኣይፈልጥን። መጀመርታ ብባባ፣ ደሓር ድማ ብሄለን፣ ጋህሚ ኣእምሮይ ተቐንጢጥለይ እዩ። እወ፣ ካብቲ ደቂስናዮ ነበርና 6 7 ዓመት ባባ ኣበራቢሩና እዩ። ስለዚ ኣነ ዶኮመንተይ፣ ዊንታ ድማ ክዳውንቲ ክንወስድ ኢና መፂና። ወይ ኣነ ደቀይ። ሕጂ ዶ ሓይሽ? ወፋይ፣ ኣይተጨንቕኒ። ሎምስ ንመን ከም ንቕበል እኮ ሓርቢትና። ነቲ ቁኑዕ ትቕበል። እቲ ቁኑዕ ከኣ ዝዛረበካ ዝጸናሕኩ እዩ። በሊ ንስኺ ካብ ጸዓዱ ንላዕሊ ትልብምን ትሓስብን ኢለ ኣይሓስብን። ኬድናልኩም ኣለና የግፍሓልኩም። ወይ ኣነ ደቀይ፣ ኣቲ ንዓይ እንዶ ስምዓኒ። ውይ፣ ኣትን ብሩኻት ደቀይ፣ ኣትን በጃኻትክን እንዶ ንዓይ እንዶ ስምዓኒ፣ ንዓይ እንዶ ስምዓኒ ዘን ደቀይ በጃኽን፣ ንዓይ ስምዓኒ እስኪ። ማማ፣ ንዓኺ ኣብዚ ዘይኮነ ኣብ ገዛና ወሲድና ኢና ክንርእየኪ፣ ክነኽብረኪ ድማ ኢና። ደሓን፣ ጸዓዱ ዝጓገዩ እንተኾይኖም ድማ ክንርኢ ኢና። እንተ ንዕኡ ግና ኣብ መቓብሩ ዕምባባ ብምቕማጥ ክንረኽቦ ኢና። ቻው በልያ ኸኣ ንዕኡ። እውይ፣ ኣቲ ክንደይ ትሓስማ። ስይ! ኣንቲ ንዓይ እንዶ ስምዓኒ። ኣቲ በጃኽን እባ ንዓይ ስምዓኒ። ሎሚ ድማ ኣምላኽ ኮይና። በሊ ደሓን፣ ዕምበባ መን ንመን ከም ዘንብር ደፋእ ኢልና ክንርእዮ ኢና። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም።